ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልትና? ምሳኹም ዘለኹ ኣቤል ናይዝጊ ወዲ ግደየ። ከመይ ኣለኹም? ሰላም ድዩ? ብወገነይ ጽቡቕ ኣለኹ፣ ንስኻትኩም ድማ ጽቡቕ ንኽትህልዉ በዓል ሙሉእ ተስፋ እየ። እምበኣርከስ ከምቲ ኣብ ዝሓለፈ እዋን ኣብ ዝቕጽል ትሕዝቶ ክንራኸብ ኢና ዝበልክዎ ቃለይ ኣኽቢረ ኣብዛ መዓልቲ እዚኣ፣ ኣብዛ ዕለት እዚኣ፣ ኣብዛ ሰዓት እዚኣ ደበኽ ኢለ ተረኺበ ኣለኹ። ንሎሚ እምበኣርከስ ሓደ መደብ እየ ኣብዛ ንኡስ መደበይ ዓንኬል ጥበብ ሒዘልኩም መፅየ ዘለኹ። ምሳይ ክትጸንሑ ብኽብሪ ይዕድመኩም። ዓንኬል ጥበብ። ንሎማዓንቲ ክንዘራረበሉ ወይ ድማ ሓሳብ ክህበሉ መፅየ ዘለኹ ኣርእስቲ ፍልልያት እዋናውያን ፊልምታት ሃገርና ምስቲ ናይ ቀደም ዝነበረ ፊልምታት ናይ ሃገርና እንታይ ይመስል ከብርሆ ክፍትን እየ። እዛ ሓሳብ እዚኣ ካብ ተዓዘብቲ ዝረኸብክዋ ኣብ ቦታ ኮመንት ተቐሚጣ ዝጸንሐት እሞ መብርሂ ክወሃበኒ ተሓቲተላ እየ እሞ ነዛ መብርሂ ንክትወሃበኒ ዝተሓታትኩላ መልሲ ሒዘላ መፅየ ኣለኹ። ብመልሰይ ንክትዓግቡ ድማ በዓል ሙሉእ ተስፋ እየ። ፊልም ኤርትራስ ቀደም ነይሩ። ናይ ሕጂ ፊልምታት ደኣ ፊልም ድዩ? ምስ በዓል ኢሳያስ፣ ቢቲቢቶ፣ ወይኒ ሃረግ ተቐቢሩ ፊልም ዓድና። ጠፊኡ የለን በቃ። ናይ ሎሚ ወለዶ መጺጾም፣ ጥበብ መጻወቲ ኮይኑ ወዘተረፈ ዝብሉ ብህሎታት ኣለዉ። ብዙሓት ብህሎታት ማለት እዩ። ፊልም ኤርትራ ግን መይቱ ድዩ? ዓንኬል ጥበብ። ኣብዚ እዋን ብቕዓቶም ዝሓለዉ ስራሓት ይፈርዩ ኣለዉ ድዮም ወይስ የለውን? ኣሉታዊ ጎንታት እዋናውያን ፊልምታትና ምስ ኣወንታዊ ጎንታቶም ከ እንታይ ይመስሉ? ሓፈሻዊ መረዳእታ ፍልልያት እዋናዊ ፊልምታት ሃገርና ምስ ናይ ቀደም እንታይ ይመስል? ነዘን ኣርባዕተ ነጥብታት እዚአን ሓደ ብሓደ ክምልሰልኩም ክፍትን እየ። ደጊምኩም ደጋጊምኩም ከምዚ እትርእይዎ ዘለኹም ኣብ ህያብ ኢንተርቴይንመንት ንኡስ መደብ ዓንኬል ጥበብ ኢኹም ነዚ ትሕዝቶ እዚ ትከታተሉ ዘለኹም። ሓደሽቲ ዝኾንኩም ሰባት ሓደራ ላይክ፣ ሼር፣ ሳብስክራይብ፣ ኮመንት ኣይትረስዑ። ቀጥታ ናብቲ ትሕዝቶይ ክኸይድ እየ። ዓንኬል ጥበብ። ፊልም ኤርትራ መይቱ ድዩ? ኣይሞተን። እኳ ደኣ ሰንሰለታዊ እዋኑ ሓልዩ፣ ሓረጉ ሓልዩ፣ ካብ እዋን ናብ እዋን እናተሰጋገረ ይኸይድ ኣሎ። ፊልምታት ዓድና ከምዚ እንሪኦ ዘለና ካብ መዓልቲ ናብ መዓልቲ እንዳሰሰነ እዩ ዝኸይድ ዘሎ። ብዙሓት ፊልምታት እውን ክስርሓ ንሪኤን ኣለና። ብኸመይ ደኣ እዩ ፊልም ኤርትራ መይቱ ክንብል? ከምዚ ኣብ ማሕበራዊ ሜድያታት ብዝተፈላለዩ ገጻት ተጠቂዖም እንረኽቦም ዘለና ፊልምታት ናይ ኤርትራ ኣይሞቱን። እኳ ደኣ ይስስኑ እዮም ዘለዉ። ኣብ ውሽጢ ሓደ ሰሙን ብዙሓት ፊልምታት ይፈርዩ ክህልዉ ይኽእሉ እዮም። ዋና ነገሮም ትሕዝቶ ናይታ ፊልም እንታይ እዩ? ዝፈሪ ዘሎ ትሕዝቶ ኸ ግቡእ ፍርያት ድዩ ንምባል ካሊእ ሕቶ እዩ። ግን ስነ ጥበብ ኤርትራ ወይ ፊልምታት ናይ ዓድና ሞይቶም ድዮም ንዝብል ሕቶ ግን ሙሉእ ብሙሉእ ብ100 ሚእታዊት ማለት እዩ ኣይሞተን፣ ኣሎ፣ ይሰርሕ እዩ ዘሎ ብዝብል መልሲ መደምደምታ ክህበሉ እየ ማለት እዩ። ትንሳኤኡ ናይዚ ኣበሲሩ ብቐዳማዊ ወለዶ መሰረት ገይሩ እኳ ደኣ ኣብ ውሽጢ ሃገር ጥራይ ዝተሓጽረ ስራሓቱ ኣብ ስደት እውን ብምቕጻል ናይ ሃገራት ኣፍሪቃ፣ ኤውሮጳ፣ ኣሜሪካ ካልኦትን እናበለ ዝርግሐኡ ኣብ ምዕባይ እዩ ዝርከብ። ፊልምታት ኤርትራ እንተዝመውት ነይሩ ከመይ ደኣ እዚ ንሪኦም ዘለና ኣብ ማስ ሜድያታት ብዙሓት ፊልምታት ይፈርዩ ኣለዉ። ቅድም እኳ ደኣ ኣብ ሃገርና ጥራይ ኣብ ውሽጢ ዓዲ ጥራይ ዝተሓጽሩ ፊልምታት እዮም ነይሮምና። ሕጂ ግን ኣብ ስደት ኮይኖም እውን ብዙሓት ፊልምታት ካብቲ ኣብ ውሽጢ ዓዲ ዝፈሪ ንላዕሊ እውን ክፈሪ ጀሚሩ ኣሎ። ንኣብነት ኣብ ኣዲስ ኣበባ ዝፈሪ ዘሎ ስራሓት ኣለዉ፣ ኣብ ካምፓላ ከምኡ። እዚአን ኣብ ሃገራት ኣፍሪቃ ክኾና እንከለዋ ካብ ኣፍሪቃ ወፃኢ እውን ኣብ ኤውሮጳ ከምኡውን ካናዳ ናይ ኣሜሪካ እውን ብዙሕ ስራሓት ፊልምታት ናይ ኤርትራ ትግርኛ ይፈሪ ኣሎ እዩ። ዋና ነገሩ ፍረ ናይቲ ስራሕ ይርከቦ ኣሎ ድዩ ኣይርከቦን ሃልዩ፣ እዚ ካልኣይ ሕቶ እዩ ክኸውን። ፊልምታት ናይ ዓድና ግን ኣይሞተን፣ ይቕጽል እዩ ዘሎ። ካብ ወለዶ ናብ ወለዶ እናተሰጋገረ ብዕጽፍታት እኳ ደኣ እናተራብሐ ፊልም ናይ ዓድና ይቕጽል እዩ ዘሎ። ዓንኬል ጥበብ። ብቕዓቶም ዝሓለዉ ይፈርዩ ኣለዉ ዶ? እታ ዋና ነጥቢ እዛ ሕቶ እዚኣ እያ። ብዙሓት ፊልምስ ይፈርዩ ኣለዉ ንብል ኣለና። ኣብ ውሽጢ ዓዲ ጥራይ ዘይኮነ ካብ ውሽጢ ዓዲ ወፃኢ እውን ኣብ ስደት ኮይንካ ብዙሓት ስራሓት ይፈርዩ ኣለዉ። ዋና ነገር ግን ፍርያት ኣለዎም ዶ? ፍረ ኸ ይርከቦም ኣሎ ዶ ንዝብል ሕቶ እዩ መልሲ ክንህበሉ ማለት እዩ። ብዝተዓጻጸፈ መልክዑ ኣብ ቅርጺ ስክሪፕት ካብ ትልሚ ጀሚርካ ክሳብ ዋሕዚ ናይ ሓደ ዛንታ ብኣሊኡ ቀጺልካ ክሳብ ሲነማቶግራፍን ንጻረ ስእልታትን ምከንኡ ርኢኻ ክሳብ ዝላበስዎ ገጸ ባህርያትን ኣብ ስደትን ውሽጢ ዓድን መጠኖም ዝሓለዉ ብሉጻት ስራሓት ይፈርዩ ኣለዉ እዮም። የማነይቲ ዓይንኻ እንተ ደኣ ዘምያን ቁራ፣ ጸጋመይቲ ዓይንኻ እንተ ደኣ ዘምያን ንሳ እውን ድገማ እዩ ዝብል። ዘይ ሰበይትኻ ምምናይ ንባዕሉ ዝሙት እዩ። ምስ ሰይቲ ሓውኻ ምዝማው ከኣ እሞ ዝኸፍአ ሓጢኣትን ብዕልግና። እዋናውያን ፊልምታትና ዋላ እኳ ከምቲ ዝድለ ዘነይቱ ምስ ከም ሆሊውድ፣ ቦሊውድ ከምኡውን ንናይጀርያን ኖሊውድ ፊልምስ ዝወዳደሩ ስራሓት ኣይቕረቡ፣ ግን በቲ ዘለና ቁርጡው ባጀት ዝሓሸ ስራሕ ነቕርብ ኣለና ኢልና መደምደምታ ክንገብረሉ ንኽእል ኢና። I know. It's up to you. And action. ግቢኒ። ንዕነ፣ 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 እቲ ንወዳእያ ትብል ሰበይቲ። ጽቡቕ ኣለኹ ዲኻ? እዋ። ሰብኣይ ጓል። ናይ መን ንጥቀመላ? ኣንታ ከመይ ከመይ እዩ ዝኸውን ዘሎ እዚ ጉዳይ? ኣንታ ከመይ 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 እዩ ዝኸውን ዘሎ ጉዳይ? ኣቲ ስኻ ኣታ ክትገብር ትመስል። መኣዛ እያ ትወፅእ። መኣዛ እያ ትወፅእ። ቅድም መኣዛ እያ ትወፅእ። መኣዛ እያ ትወፅእ። ብሎው ባጀቲንግ ሙቪ ዝተዓሙ ብቑዓት ስራሕ ኣብ ፍርያት ይርከቡ ኣለዉ እዮም። ከምቲ ኣብ ዝለዓለ ደረጃ ዘለዉ ናይ ሆሊውድ፣ ናይ ቦሊውድ ከምኡ ድማ ናይ ኖሊውድ ይትረፍ እሞ እዚኦም ሞር ባጀቲንግ ወይ ድማ ፋይናንስ ፈሲስዎም ብሉጻት ስራሓት ዝስራሕሉ ዘለዉ ስራሓት እዮም። ኣብ ዓድና ግን ዋላ ካብ ዓድና ወጻኢ እተን ዘስራሕና ዘለዋ ባጀት ቁርጹዋትን ውሑዳትን እየን። በዘን ባጀት እዚአን ግን ዘዕግብ ዋላ እኳ ሙሉእ ብሙሉእ እንተዘይበልና ግን ደሓን ዝኾኑ ስራሓት ይፈርዩ ኣለዉ። ገለ ትርከ ምርኪ ክርከብ ይኽእል እዩ፣ ማለት ዘይብሱል ስራሓት። ብወገኑ ግን በቶም ብሱላት ስራሓት ናብ ሜድያ ዝወፁ ዘለዉ ክሽፈን ይኽእል ማለት እዩ። ስለዚ ዝፈርዩ ዘለዉ እዋናውያን ፊልምታት ናይ ዓድና ፍረ ይርከቦም ኣሎ ድዩ እንተበልና፣ ገለ ውሱናት ስራሓትና ፍረ ይርከቦም ኣለዉ። ሎምስ በቃ ኣፍ ከም ዘይብላ ሓሲብካኒ? ናይ ምዕላል መሓዛ መሓዛ እምበር ስለ ዘይብላ። ሓንቲ መሓዛ ኣላትካ፣ ንስኻ ኣብዛ ገዛ እያ ትመስል። ሜዳ መማቕርቲ መሓዛይ። መማቕርተይ እንድያ። እቲ ሳልሳይ ኣሉታውን ኣወንታውን ጎድንታት ናይ እዋናውያን ፊልምታትና እንታይ ይመስሉ እዩ? ኣሉታዊ ጎንታት ናይ ስራሕና እንታይ እዮም ዝመስሉ? እምበኣርከስ ካብቲ ኣፍረይቶም ወይ ድማ ፕሮዲሰር ዝገብሩ ጀሚርና ናብ ስቶሪ ሰጊርና ብዳይሬክቲን ኣቢልና ኣብ ኣክቲን እውን ክንበጽሕ ኢና። ነዚኦም ዘጠቓልሉ ኣብ ነፍሲ ወከፎም ማለት እዩ። ኣሉታዊ ጎንታት ናይዞም ናይ እዋናውያን ስራሕና ኣብዞም ክንጠቕሶም ዝጸናሕና ፕሮፌሽን እንታይ ኣበራት ተረኺቦም ኣሎ ወይ ድማ እንታይ ጎድለታት ኣለዎም ንእሽተይ ክጠቕሶም ክፍትን እየ ማለት እዩ። እቲ ቀዳማይ ኣብ ናይ ፕሮዲሲንግ ኣብ ምወላ ጉዳይ እዩ። ንሓደ ፊልም ተባሂሉ ንኽስራሕ ተባሂሉ ዝወፅእ ባጀት ማዕረ ክንደይ ባጀት እዩ? ነታ ፊልም ኸ ኣኻሊ ድዩ? እቶም ጸሓፍቲ ይኹኑ ዳይሬክተራት ከ ነቲ ስራሕ ንኽሰርሑ ብቑዕ ባጀቲንግ ወይ ድማ ብቑዕ ፋይናንስ ይረኽቡ ኣለዉ ድዮም? ኣይኮነን እዩ እቲ መልሲ። ንስራሓት ናይ ዓድና ተባሂለን ዝወጻ ዘለዋ ባጀት ብጣዕሚ ዝተሓተ እዩ። ብመንጽር እቲ ትሑት ባጀት ድማ ሓደ ቫልዩ ናይቲ ስራሕኻ ክጎድል ግዴታ ይኸውን ማለት እዩ። ባጀቲንግ ስለ ዝውሕድ ነቲ ናይ ስራሓት ናይ ዓድና እውን፣ ናይ እዋናውያን ፊልምታት ናይ ዓድና እውን ከምቲ ዝድለ ከሳጉሙ ኣይከኣለን ዘሎ ማለት እዩ። እቲ ቀጺሉ ዘሎ ድማ ስትራክቸር ኦፍ ዘ ስቶሪ እዩ ክኸውን ማለት እዩ። ሓደ ደራሳይ ዘቕርቦም ዘሎ ጽሑፋቱ ወይ ድማ ቅርጺ ስክሪፕቱ እንታይ እዩ ዝመስል? እዚ እውን ሓደ ካብቲ ኣሉታዊ ጎንታት ናይ እዋናውያን ፊልምታት ናይ ሃገርና ክኸውን ይኽእል እዩ። ምኽንያቱ እንጽሕፎም፣ ሓደ ጸሓፋይ ጽሑፉ ከቕርብ ከሎ ዝጽሕፎ ጽሑፍ እንታይ እዩ? ኣብ ባህሊ ህብረተሰብ ወይ ድማ ኣብ ባህሉ ጥራይ ዝተመርኮሰ፣ ኣብ ዓዱ ጥራይ ዝተመርኮሰ ዝተሓጽረ ጽሑፍ ድዩ ዘቕርብ ዘሎ ወይስ ዓለም ለኻዊ ጽሑፍ እዩ ዘቕርብ ዘሎ? ንኣብነት ኤርትራዊ ሕብረተሰብ ትምጉስት እንተ ደኣ ሃሊኻ ወይ ድማ ንዕኡ ትዛረብ እንተ ደኣ ሃሊኻ ካብቲ ሕብረተሰብ ከይወጻእካ ጽሑፋት ተቕርበሉ ማለት እዩ። ንስኻ ግን ከም ኣርቲስት መጠን ንኤርትራዊ ጥራይ ዘይኮነ ንህዝቢ ዓለም ሙሉእ ክምህር ዝኽእል ጽሑፍ ከተቕርብ ኣለካ። ነዚ ጽሑፍ እዚ ክትጽሕፍ ዩኒቨርሳል ስትራክቸር ስቶሪ ክትጥቀም ትኽእል ማለት እዩ። ስለዚ ቀዳማይ ጽሑፋትና ዓለም ለኻዊ ጽሑፍ ዶ ይኸውን ኣሎ? ንዓለም ሙሉእ ዘተኮረ ጽሑፍ ዶ ይኸውን ኣሎ? እዚኣ እውን ሓደ ካብቲ ናይ ደረስቲ ወይ ድማ ኣሉታዊ ጎንታት ናይ እዋናዊ ፊልምታትና ኣብቲ ናይ ሕብረተሰብና ጥራይ ዝተሓጽረ ወይ ድማ ኣባና ጥራይ ዝተሓጽረ ስርሓት ነቕርብ ስለ ዘለና ዓለም ለኻዊ ትሕዝቶ ዘለዎ ሳብታይትል ኣብ ታሕቲ ብምግባር ዓለም ለኻዊ ትሕዝቶ ዘለዎ ዕብይ ዝበለ ስራሕ ክንሰርሕ ንኽእል ማለት እዩ። ቀጺሉ ዘሎ ኣብ ጽሑፍ ምስላዊ ገጽ ዘትሕዝ ኣላይ ግቡእ ሓላፍነቱ ኣብ ስክሪን ፕለይ ይጻወት ኣሎ ዶ? እዚ ድማ ዳይሬክተር እዩ። ዳይሬክተር ኣላይ ኢልና ኢና በቲ ልሙድ ኣጸዋውዓ ናይ ትግርኛና ንጽውዖ። ሓደ ዳይሬክተር ቅኑዕ ትርጉሙ ንሓደ ጽሑፍ ናብ ምስላዊ ገጽ ዘትሕዝ እዩ ዳይሬክተር ዝበሃል ማለት እዩ። ስለዚ ሓደ ዳይሬክተር ዝበሃል እዋናውያን ናይ ሕጂ ዘለዉ ዳይሬክተርና ጽሑፋት ክመጾም ከሎ ሓደ ድርሰት ከም ዘለዋ እታ ድርሰት ድዮም ናብ ፊልም ዘእትውዋ ዘለዉ? ሓደ ሓሳብ ከይመልኡ፣ ሓደ ቃል እውን ከይመልኡ፣ እዚ ጸገማት ክኸውን ይኽእል ኢለ ይሓስብ ኣነ። ሓንቲ ጽሕፍቲ ክትመጻካ ከላ ሓደ ዳይሬክተር ሙሉእ ዛንታ እኳ እንተዘይኮነ ዳርጋ ናይቲ ዛንታ ዝተፈላለየ ቃላት ይኹኑ ሓረጋት ንኽቕይር ግን መሰል ኣለዎ። ስለዚ ሓደ ዳይሬክተር ሪራይት ይገብር ዶ? ጽሑፉ ድርሰት ክመጾ እንከሎ ሪራይት ገይሩ ድዩ ዳይሬክት ዝገብሮ ዘሎ? መብዛሕትና ኣይመስለንን እዩ ብኣይ ወገን። ስለዚ እቲ ጽሑፋት ክመጻና ከሎ ዳይሬክተር እውን ዓቕሙ ዝኽእል ስክሪን ፕለይ ክገብሮ ክኽእል ኣለዎ። እዚ ጉድለት ስለ ዘሎ ግን ኣብቲ ፊልምታት ናይዚ ሕጂ እዋን ሃገርና ቁሩብ እናጎደለ ክመጽእ ክኢሉ ማለት እዩ። ቀጺሉ ዘሎ ድማ ኣብ ናይ ካስቲንግ እዩ ክኸውን ማለት እዩ፣ ኣብ ናይ ተዋስኦ ዓለም ማለት እዩ። እዚ ከዓኒ ኣብ መንጎ እቶም ተዋሳእትን እቲ ዳይሬክተርን ዘራኽብ ሰንሰለት እዩ ክኸውን። ኣቐዲመ ሰለስተ ዓይነት ካስቲንግ እዮም ዘለዉ፣ ናይ ኣወሳስኣ እንብሎም ማለት እዩ። ቀዳምነት ታይፕ ካስት ዝበሃል ኣሎ። ካልኣይ ካስቲንግ ፍሬንድስ ክኸውን ከሎ፣ እቲ ሳልሳይ ድማ ኦዲሽን ይኸውን ማለት እዩ። እዚኦም ናይ ሎሚ እዋን ስራሓትና መብዛሕትኦም በዞም ላዕለዎት ታይፕ ካስት ወይ ድማ ካስቲንግ ፍሬንድ እንብሎም ብኦም ተመሪሖም ዝኸዱ ዘለዉ እዮም። እቲ ታይፕ ካስት እንብሎ ዘለና ሓደ ዳይሬክተር ንሓደ ካራክተር ኣቐዲሙ ሰብኣይ ገይሩ ጨካን ገይሩ ኣስሪሕዎ ስለ ዝነበረ፣ እቲ ካራክተር ብጨካን እሞ ይልለ ኣብ ካልእ ስራሓት ፊልምታት ናይ ሃገርና ጨካን ኮንካ ከም ዘለዎ ደጊምካ ተምጽኦ። ኣብ ካልእ ፊልም እውን ትሪኦ ጨካን ኮይኑ ተዋሲኡ ይጸንሓካ። ኣብ ካልእ ትሪኦ ጨካን ኮይኑ ተዋሲኡ ይጸንሓካ። እዚ ተዋሳኣይ እዚ ግን ተዋሳኣይ እንተ ደኣ ኮይኑ ግድን ዝተፈላለየ ገጸ ባህርያት ክለብስ ክኽእል ኣለዎ። ሓንቲ ገጸ ባህሪ ሒዙ ይኸይድ እንተ ደኣ ሃልዩ ግን ነቲ ካራክተሩ ይቐትሎ ብምህላው፣ ንነብሱ ባዕሉ እውን ይቐትላ ብምህላው ከይኣክል ፊልም ሙሉእ እዩ ዝቐትሎ። ፊልም ሙሉእ ተቐቲሉ ድማ እዋናውያን ፊልምታት ናይ ሃገርና እንዳሞቱ ይኸዱ ኣለዉ ክንብል ንኽእል ማለት እዩ። ስለዚ መጀመርታ ኣብ ናይ ታይፕ ካስት ተደጋጋሚ ሓደ ገጸ ባህሪ ሓደ ካስት ሒዙ ክቕጽል የብሉን፣ ክቀያየር ኣለዎ። ሓደ ሒዙ ዝኸይድ እንተ ደኣ ኮይኑ ግን ዓለም ሙሉእ ዘሎ ሰብ ክዋሳእ ይኽእል እዩ ማለት እዩ። በባህሪኡ ኣነ ባህሪ ሒዘ ክዋሳእ እኽእል እየ፣ ንስኹም፣ ንስኻ፣ ንስኺ ገለ እውን በባህርኹም ሒዝኩም ክትዋስኡ ትኽእሉ ኢኹም። ተዋሳኣይ ዘብሎ ግን ዝተፈላለዩ ገጸ ባህሪ ሒዙ ምስ ዝመጻና እዩ ማለት እዩ። እቲ ካስት ፍሬንድስ ዝበሃል ዘሎ ድማ ሓደ ዳይሬክተር እዚ ዓርከይ እዩ፣ እዚኣ መሓዛይ እያ፣ እዚ ወዲ ዓደይ እዩ፣ እዚ ከምዚ እዩ፣ እዚ ከምዚ እዩ እንዳበልካ ናብቲ ስራሕ ነእተእትዎም ማለት እዩ። ኣብ ከባቢኻ ዘለዉ ተዋሳእቲ መሪጽካ ናብ ተዋስኦ ዓለም ተእቱ እንተ ደኣ ሃሊኻ ጌጋ ኣመራርጻ እዩ ማለት እዩ። ከምዚኢታት እውን ስለ ዝረአ ነቲ ናይ እዋናውያን ፊልምታት ናይ ዓድና ከሙቶ ይኽእል እዩ። እቲ ሳልሳይ ግን እቲ ሓቀኛ ክንጥቀመሉ ዝግብኣና መስርሕ ናይ ፊልም እዩ። ኣመራርጻ ካስቲንግ ንብሎ ኦዲሽን ክኸውን ይኽእል ማለት እዩ። ሓንቲ ገጸ ባህሪ እተምጽኣ እሞ ኣብ ሰለስተ ኣርባዕተ ዝኾኑ ኣወዳት ነታ ካስት ይወዳደሩላ። እቲ ዝበለጸ ብቕዓት ዘንጸባረቐ ድማ ነታ ካስት ሕሩይ ኮይኑ ይወጽእ ማለት እዩ። ኩላትና ስለዚ ዳይሬክተራት ይኹኑ ካልኦት ኣብ ድርሰት ዘለኹም፣ ኣብቲ ናይ ፊልም ኣርት ዘለኹም ነዚ መንገዲ እዚ ወይ ድማ ኦዲሽን እንብሎ መረፃ ተዋሳእቲ ከነካይድ ንሓደ ካስት ብሰለስተ ኣርባዕተ ተዋሳእቲ ፈቲንካ እቲ ዝበለፀ ዝተረኣየካ ካስት ሒዝካ ክትሰርሕ ዝበለፀ ኮይኑ ይስማዓኒ። ስለዚ ኣብ ናይ ተዋስኦ እውን በዚ መንገዲ እዚ ክንከይድ እሞ እዋናውያን ፊልምታት ናይ ሃገርና ካብቲ ዘለዎ ንእሽተይ ሓፍ ከነብሎም ንኽእል ኢና። እዚ ስለ ዘይንጥቀም ግን ምስቲ ናይ ኣሉታዊ ፊልምታት ናይ ሃገርና ክሰርዖ ክኢለ ኣለኹ ማለት እዩ። ኣወንታዊ ጎንታት ናይዚ ናይ እዋናውያን ፊልምታት ናይ ሕጂ ዘለዉ ድማ ዝተራቐቑ መሳርሒታት ንኣብነት ከም ካሜራ ክንጠቅስ ንኽእል ኢና። ሓደ ሓደ ሶፍትዌራት ናይ ኤዲቲንግ እውን እዚኦም ኣወንታውያን ጎድንታት ናይ እዋናውያን ፊልምታት ናይ ዓድና እዮም ማለት እዩ። ብኣዝየን ብሉፃት ምዕቡላት ካሜራታት ናብ ስእሊ ነውፍር ኣለና። ከምኡውን ዝተፈላለዩ ሓደሽቲ ሶፍትዌራት ናይ ኤዲቲንግ ብምጥቃም ብሉፅ ስራሕ ወይ ድማ ንዓይኒ ማራኺ ዝኾነ ስራሕ ከነቕርብ ንፅዕት ኣለና ማለት እዩ። ምስ ምዕባለታት ቅልጡፍ ርኽበታት መርበብ ሓበሬታ ትምህርቲ ንባዕሎም እዋናዎም ዝጠልቡ ናይ ትምህርትታት ንኣብነት ኣብ ኤርትራ ኣብ ዝነበርናሉ ናይ ቲያትር ስማፕ ፅቡቕ ትምህርቲ እንዳሃበ ብዙሓት መንእሰያት ኣፈልፊሉ እዩ። ከምኡ እውን መምህር ስነ ጥበበኛ ኤፍሬም ካሕሳይ ወዲ ኳዳ ዓመታዊ ኣብ ዝህቦ ናይ ዳይሬክቲንግ፣ ኣክቲንግ፣ ራይቲንግ ትምህርትታት እውን ተወሳኺ ትምህርትታት ኣለዉ። ከምኡ ራሄል ኣስጎዶም፣ ሓፍትና ራሄል ኣስጎዶም እውን ብዙሕ ኮርሳት እንዳሃበት እያ ትኸይድ። እዞም ኮርሳት እዚኦም ድማ ዝያዳ ምዕቡል ውፅኢቱ ፅቡቕ ዝኾነ ሕብረተሰብ እዋናውያን ስራሓት ድማ ብሉፃት ንክኾኑ ዝሓገዙ ሓደ ካብቶም መንገድታት ትምህርቲ ብዝለዓለ መልክዑ ይርከብ ብምህላዉ ማለት እዩ። ኣብ መጨረሽታ ኣብዚ እዋን እዚ ብዙሓት ስራሓት ይፈርዩ ኣለዉ። ሲትኮም፣ ሾርት ሙቪ፣ ፊቸር ሙቪ፣ ሲረስ ሙቪ፣ ሓደ ሓደ ሸዋት ብዙሓት ስራሓት ገለ ማለት እዩ። እዚ ድማ ውፅኢት እንታይ እዩ? ኣወንታዊ ውፅኢት ናይ እዋናውያን ስራሓትና እዮም ማለት እዩ። ስለዚ ኣወንታዊ ውፅኢት ናይ እዋናውያን ስራሕ ናይዚ ፊልምታት ናይ ዓድና ድማ ነዚኦም ይመስሉ ማለት እዩ። ኣብ መጨረሽታ ፍልልያት ናይቶም ኣብ ቀደም ዝስርሑ ዝነበሩ ፊልምታትን ከምኡ ድማ እዞም ኣብ ሕጂ ዝስርሑ ዘለዉ ፊልምታትን እንታይ እዩ እቲ ፍልልያቶም እንተ ደኣ ኢልና፣ ሓደ ክፍሊ ሳንሱር እዩ። ክፍሊ ሳንሱር ቀደም ብሳንሱር ይሓልፍ ስለ ዝነበረ እቲ ስራሓት ኣዝዮም ርጡባት ከምኡ ድማ ብሉፃት ስራሓት ይፈርዩ ነይሮም ክንብል ንኽእል ኢና። ሕጂ ግን ዘዘርከበ እዩ ነቲ ጥበብ ኢዱ ዘእትወሉ ዘሎ። ዩቲዩብ ዝበሃል ነገር ምስ መፀ ኩሉ ናይ ጥበብ ብዙሕ ነገር ናቱ ኣወንታዊ ጎኒ ኣለዎ፣ ናቱ ኣሉታዊ ጎኒ ኣለዎ። ዩቲዩብ ኣብ ዝመፅኣሉ ግን ኢደ ኢድካ እዩ ኮይኑ ኩሉ ኣብ ጥበብ ኢዱ ከንብር ንሪኦ ኣለና። በዚ ድማ እዋናውያን ፊልምታትና ዋላ እኳ ብዙሓት ፅቡቓት እንተዳወፁ ማዕረ ማዕሪኦም ድማ ብዙሓት ገፈል መፈል ስራሓት ይወፁ ስለ ዘለዉ ይጉዳእ ኣሎ ማለት እዩ። ዋ! ሎሚ ንፅፅባ ትገላገል እንዳበልናስ ናበይ ኢኸ ትኾደቲ? በረኸት ኣጋጣሚ ብስራሕ ተንቀሳቒሱ ኣሎ። ብስራሕ ገሹ? ብስራሕ ገሹ ኣሎ። ኣይረኽቦን እየ ሕጂ። ምስ ተመለሰ ግን መልእኽትኩም ከነብፅሓልኩም። ውላድና ምዃኑ ከመይ ጌርክ ፈሊጥ? ወጅሃቱ ፍሉጥ እንጂ ውላድና። እቲ ካልኣይ ድማ ልምምድ ቅድመ ስራሕ እዩ ክኸውን ማለት እዩ። ኣብ ኤርትራ ብመጠኑ እዚ ኣካይዳ ናይቲ ስራሕ ይትግበር እኳ እንተሃለወ፣ እዞም ኣብ ስደት ዝፈርዩ ዘለዉ ስራሓት ግን ምስቲ ርሕቀት ዘለዉ ቦታታትን ምስቲ ናይ ትራንስፖርት ሽግራት ዘሎ ጫፈ ጫፍ ገለ ኮንካ እውን ክጠዓዓም ስለ ዘይክእል፣ ቅድመ ስራሕ ልምምድ ኣብ ምክያድ ይድሓርሓር ስለ ዘሎ፣ ከምቲ ዝድለ ይኸይድ ስለ ዘየለ፣ እዚ እውን ምስቶም ናይ ቀደም ዝነበሩ ፊልምታት ፍልልያት ከምፃልና ክኢሉ እዩ። ቀደም ንትሬኒንግ ተባሂሉ ብዙሕ ግዜ ይጠፍእ ነይሩ እዩ። ኣብ ሕጂ ግን ውሑዳት ግዜ እዮም ዝኸዱ ዘለዉ። እቲ ሳልሳይ ድማ ብቕዓትን ደረስትን ዳይሬክተራትን። ብቕዓት ደረስትን ዳይሬክተራትን ከምዚ ኣቐዲመ ክጠቕሶ ዝፀናሕኩ፣ ዩቲዩብ ጥራይ ገንዘብ ይሃልኻ እምበር፣ ገንዘብ እንተ ደኣ ሃሊካ ኩሉ ሰብ እዩ ኢዱ ናብ ጥበብ ዘእቱ ዘሎ። ሳንሱር ብዘይምህላዉ ወይ ድማ ዓገብ ክብል ዝኽእል ኣካል ስለ ዘየለ፣ ኩሉ ዘዘርከበ ናብቲ ጥበብ ኢዱ የእቱ ኣሎ። ስለዚ ቀደም ልክዕ ብቕዓቶም ዝሓለዉ ብትምህርቲ ዝመፁ ደረስትን ዳይሬክተራትን እዮም ዝስዕቡ ነይሮም። ኣብ ሕጂ ግን ዘዘርከቡ ደረስቲ ዳይሬክተራት ይኾኑ ስለ ዘለዉ፣ እዚ ዓይነት ፍልልይ ኣብ መንጎ እቲ ናይ ቀደምን ናይ ሕጅን ክርከብ ይኽእል ማለት እዩ። ራብዓይ ኩርናዕ እዩ። ብዙሕ ኩርናዓት፣ ብዙሕ ኣንግላት ገለ ክርከበና ይኽእል ይኸውን። ኣብ ናይ ቅድም ዝነበሩ ዘይተተንከፉ ብዙሓት ሓሳባት እዮም ዝመፁ ነይሮም። ሕጂ ግና ተደጋጋምቲ ኩርናዕ ወይ ድማ ሓሳብ ኣብ ፍቕሪ ጥራይ ብዙሕ ፊልምታት ይስራሕ ኣሎ። ሓድሽ ኩርናዕ ፈጠራ የድልየና ኣሎ። እዚ ይውሕደና ስለ ዘሎ ምስቲ ናይ ቀደም ስራሓትና እውን ሓደ ፍልልያት ከምፅእ ክኢሉ ማለት እዩ። ሓምሻይ ሄሮ ኣብ ምውፃእ ማዕረ ክንደይ ድኽመት ኣርኢና ኣለና። ንኣብነት ብኣብነት ኣሰኒየ ክነግረኩም። ክነግረኩም እየ። ደራስን ዳይሬክተርን ኣርቲስት ኣወል ስዒድ ሓደ ሄሮ ፈጢረልና እዩ። ንሱ ድማ ኣፍሮ ዝበሃል ሄሮ ማለት እዩ። ኣማን ሓሚድ ባዱሻ ኣብታ ኣፍሮ እትብል ስራሕ ወዲ ነገደ ዝብል ሓደ ሄሮ ጅግና ፈጢርልና። ንሕና ኸ ናይዞም ናይ ሕጂ ዘለና ወለዶ ሄሮ ጅግና ኣብ ምስራሕ ከመይ ኣለና? ተዘካሪ ጅግና ንዘለኣለም ዝነብር ሓደ ሄሮ ኣብ ምስራሕ ከመይ ኣለና? እዚ ሕምቀት ኣለና። ኣብ ናይ ቅድም ሄሮ ኣብ ምስራሕ ጽቡቕ ይጉስጉሱ ነይሮም፣ ሓደ ጅግና ተዋሳኢ እንብሎ ማለት እዩ፣ ሓደ ካራክተር ተዘካሪ። ኣብ ናይ ሕጂ ግን ተዘካሪ ካራክተር ንኸነምጽእ ተጸጊምና ኣብ ዘለናሉ ግዜ እዩ ዝኸውን ዘሎ። እዚ ድማ ሓደ ካብቲ ፍልልያት ምስቶም ናይ ቅድም ዝነበረ እዩ። ኣብ መጨረሻ ግዜ፣ ዘድሊ ግዜ ነቲ ስራሕ ኣይንህቦን ኢና ዘለና። ኣብ ኤዲቲንግ ክንደይ ግዜ ይወስድ፣ ኣብ ዳይሬክቲንግ ክንደይ ይወስድ፣ ንግዜ ስእሊ ንባዕሉ ክንደይ ይወስድ። ኣብ ሓንቲ ስእሊ ሃታ ሃታ ኢልካ ክንድዚ ሲን ስኢለ፣ ክንድዚ ምርኢታት ሎማዓንቲ ስኢለ፣ ኣብ ሓንቲ መዓልቲ ከኣ ክንድዚ ፓርት ወዲኤ ገለ መለ ክበሃል ይኽእል እዩ። እዚ ግን ባጀትካ ስለ ዝሓጽረካ ትርፊ ንኽትረክብ ተባሂሉ ጉያ ጉያ ተባሂሉ ዝስራሕ ስራሕ እዩ። ብጽባቐ ስራሕ ዝሓስብ ወለዶ ኣለና ድዩ ሕጂ? ንመዓልቲ ሰለስተ ኣርባዕተ ሲናት ስኢልካ በቃ ብቕዓቱ ዝሓለወ ኣዝዩ ጽፉፍ ስራሕ ስኢልና ንኸይድ ኣለና ዲና ወይስ ብዓይኒ ባጀት ኢና ንጥምት ዘለና? ነባሪ ስራሕ እዩ ሓደራ። ስለዚ ዝነብር ስራሕ ክሳብ ዝኾነ ግዜ ሂብና ብዝግባእ ነቲ ስራሕ ክንሰርሖ በዚ ኣጋጣሚ እዚ የመሓላልፍ መልእኽተይ። ምክፍፋል ስራሕ ከመይ ይህሉ? ቅድም ስክሪፕት ራይተር፣ ዳይሬክተር፣ ደራሲ፣ ከምኡ እውን ተዋሳእቲ፣ ሲነማቶግራፊ፣ ኣሲስታንት ካሜራ እናተባህለ ምከና፣ ፕሮዳክሽን ማናጀር፣ ሎኬሽን ማናጀር ረርእሱ ዝኸኣለ ዓውድታት ምክፍፋል ናይ ስራሕ ነይሩ እዩ። ኣብ ሕጂ ግን ደራሲ ሓደ፣ ዳይሬክተር ሓደ፣ ተዋሳኣይ ሓደ ሜን ካስት ኮይኑ ክዋሳእ ንርኢ ኣለና። ምክፍፋል ናይ ስራሕ የለን። ብመንጽሩ ድማ ብቕዓት ናይቲ ስራሕ ዝተፈልየ ባይታ ዝዘበጠ ይኸውን ማለት እዩ። ጽባሕ ባይቶ ብሉ ኣለዉ። ኣብኡ እንተለኽን ከኣ እንዳ ያበረ ጸበል። ጸበሎም ተራእዩኒ፣ ተተወልደ። ወይነ ጓለይ። ኣብ መጨረሻ ድማ ምስቲ ናይ ቅድም ዝነበረ ፊልምታት ናይ ሃገርና፣ እዚ ሕጂ ዝያዳ ካብኡ ፍልይ ክብል ክኢሉ ዘሎ፣ ካብቲ ብትምህርቲ ናብ ስራሕ እዚ ዝኣቱ፣ ብልምዲ ናብ ስራሕ እዚ ዝኣቱ በዚሑ ስለ ዘሎ እዩ። ትምህርቲ ኣዝዩ መሰረታዊ ባእታ እዩ። ስነ ጥበበኛ ኤፍሬም ካሕሳይ ወዲ ኳዳ ኣብ ትምህርቱ ሓንቲ ቃል ይህብ ነይሩ። ንሱ ድማ ኩሉ ግዜ ትምህርቲ ሓደ መጽረቢ ክኸውን ከሎ፣ እቲ ብቕዓት ወይ ድማ ሓሳባት ናትና ድማ ርሳስ እዮም። ስለዚ ሓንሳእ ስለ ተማሂርካ እውን ኣኻሊ ኣይኮነን። ከምቲ ሓንቲ ርሳስ ናብቲ መጽረቢ ኣትያ ትጽረብ እሞ ሓንሳእ ትወጽእ፣ ብድሕሪ እዚ ጽሒፋ ጽሒፋ ግን ትጎድም እያ። ካልኣይ ሻዕ ምብላሕ ከድልያ እዩ። ስለዚ ኩላትና ድማ ትምህርቲ ሓንሳእ ስለ ዝተማሃርና ተማሂርና ኣለና ማለት ኣይኮነን። ንነፍሲ ወከፍ ትምህርትና እናተጸገንና ልክዕ ከምታ እትበልሕ ርሳስ ንሕና እውን እንዳበላሕና ክንከይድ ኣለና። እዚ ሃጓፋት እዚ እውን ኣብ ናይ ሎሚ እዋናውያን ፊልምታትና ካብቶም ሰራሕቱ ዘለዉ ይረአ ስለ ዘሎ ድኽመታት ከምጽእ ይኽእል እዩ። እዚኦም እቶም ገለ ካብቶም ናይ ቅድምን ናይ ሕጅን ዘለዉ ፍልልያታት ወይ ጉድለታት ኢለ ዝጠቐስክዎም እዮም። ስለዚ እምበኣርከስ ዝኸበርኩም ተኸታተልትና በዛ ንእሽተይ ዝሃብኳ መልእኽቲ ተረዳዲእና ወይ ድማ ገለ ሓሳባት ሒዝና ክንከውን ሰብ ሙሉእ ተስፋ እየ። ብቕዓቱ ዝሓለወ ስራሓት ኣብ ዝቕጽል ክመጻና እውን በዓል ሙሉእ ተስፋ እየ ማለት እዩ። እምበኣርከስ ናይ ሎሚ ዝነበረ ትሕዝቶ መደበይ ኣብዚ ክዛዝም እየ። ኣብ ዝቕጽል ብኻልእ ትሕዝቶ ብዝተፈልየ ሓሳባት እየ ናባኹም ከብል። ንሎሚ ዘምጻእክዎ ሓሳብ ገለ ካብ ተዓዘብትና ብዝሃብኩሞ ርእይቶ እየ ከብርሆ ጸኒሐ። ካልእ እውን ንስኻትኩም ክበርህ ኣለዎ ወይ ድማ እዚ ንእሽተይ ተንትነልና ትብልዎ ሓሳባት እንተ ደኣ ሃልይኩም ናተይ መጽናዕትታት ኣምጺኤ ከብርሆ ክፍትን እየ። ሓሳብኩም ኣብ ኮመንት ግደፉለይ። ነዚ ስድራ እዚ ወይ ድማ ነዚ ቻነል እዚ ሓደሽቲ ዝኾንኩም ቤተሰብ ድማ ላይክ፣ ሼር፣ ሳብስክራይብ ብምግባር ተኸታተልቲ ናይዚ መደበይ ብዓቢኡ ድማ ህያብ ኢንተርቴይንመንት ክትኮኑ ብኽብሪ ይዕድመኩም። ወደሓንኩም፣ ሰሰናዩ። ኣብ ዝቕጽል ብዝተፈልየ ትሕዝቶ ክሳብ ንራኸብ ብሩኽ ቅነ። ዓንኬል ጥበብ።